ትማሊ ቀዳማይ ክፋሉ ከም ዝተኸታተልኩሞ፣ ኣብ ቀረባ እዋን ብዙሓት ትካላት ዝፈረማሉ ንመንግስቲ ኤርትራ ብሕጊ ማግነትስኪ ክኽሰስ ዝጽውዕ ጋዜጣዊ መግለጺ ተዘርጊሑ ነይሩ። ብመሰረት እቲ ጽሑፍ፣ መንግስቲ ኤርትራ ንኤርትራ ስዊድናዊ ጋዜጠኛ ዳዊት ይስሐቅን ካልኦት ብጾቱን ንልዕሊ 20 ዓመት ብዘይ ሕጊ ስለ ዝኣሰሮም፣ ንፈጸምቲ እቲ በደል ዝዓለመ ማዕቀብ ክግበር ዝጽውዕ እዩ። ኣብዚ ናይ ሎሚ መደብና እምበኣር ንተበግሶን ኣገባብን እቲ ጻውዒት ክንርኢ ኢና። ኣጋይሽና ኣብ ጉዳይ ስደተኛታት ሰብኣዊ መሰላት ኣተኲራ ነዊሕ ዝሰርሐት ሜሮን እስጢፋኖስን ሓው ንጋዜጠኛ ዳዊት ይስሐቅ ኢሳያስ ይስሐቅን እዮም። ክልቲኦም ኣጋይሽና ነበርቲ ስዊድን እዮም። ምነይ ኣፈወርቂ ነቲ ዘተ መሪሓቶ ኣላ። እዞም ጋዜጠኛታት ካብ ዝእሰሩ፣ ከምዚ ክትጠቕስዮ ዝጸናሕኺ፣ 20 ዓመት ኮይኑ ኣሎ፣ ዋላ ናይ ዳዊት ኢሳቅ እውን። ንምንታይ ግን ኣብዚ እዋን እዚ፣ እዚ ዓይነት ከይዲ ክግበር ኣድልዩ? ንምንታይ ኣብዚ እዋን እዚ ንዝብል ሕቶ ምናልባት ኢሳያስ። ማለተይስስ፣ ንዓይ እንድሕር ሓቲትክንስ፣ ቀዳማይ ነገር 20 ዓመት ክእሰር ኢለስ ኣይኣምንን እየ ነይረ 2001። ደሓር ናብዚ ክትበጽሕ ከኣ ብዙሕ ሰብ የድልየካ እዩ፣ ከም በዓል ቢል ብራውደር ሜሮን ዝበለቶ። ሕጂ ንበዓል ንሳቶም ክትላለዮም፣ ሰብ ኔትወርክ ክትገብር፣ ሰብ ነቲ ጉዳይ ክቕበሎስ ናይ ነዊሕ ዓመታት ስራሕ እዩ። ሕጂስ ግዜ ወስደልካ እዩ። ዝኾነ ይኹን ግን፣ እቲ ከምዚ ኣነ ኩሉ ግዜ ድብልስስ፣ እዚኣቶምስስ ክርስዑ የብሎምን። ዋላ ድሕሪ ዓመት እንድሕር ገይርናዮ፣ እዚ እንድሕር ተኣሲሮም ኮይኖም፣ ዋላ ዓሚ እንድሕር ደይገበርናዮ፣ ዝኾነ ይኹንስስ ክግበር ኣለዎ። ሕጂ ዋላ እንድሕር ተገይሩስ ይሕይሽ ከማን ካብ ካልእ ግዜ ንድንጉየሉ እየ ድብለኪ። ግን ብሓጺሩ ግን እዚ ናይ ቀሊል ስራሕ ኣይኮነን። መዓት ጠበቓ ይደልየካ። ኩላቶም ከኣ ኣኼባ ክገብሩ ኣለዉ፣ ክሰማምዑ ኣለዉ። ዝተፈላለዩ ሃገራት እዮም ዘለዉ። ኔትወርክ ከኣ የድልየካ እዩ፣ ሰብ ዝደፍኣካ የድልየካ እዩ፣ ዝደፍኦ ነዚ ነገር የድልየካ እዩ። ሕጂስ ብኸምኡታት እዩ ከማን ግዜ ወሲዱ እምበር፣ ቀደም ተትገብር ነበረ እኮ፣ I don't know፣ ምስ ሓሸ ይኸውን፣ ግን ሕጂ ግን ይግበር ኣሎ ኣልሜኖ። ሜሮን ከ ንምንታይ ኣብዚ እዋን እዚ ንዝብል ሕቶ ምናልባት? እቲ እዋን ስለ ዝኣኸለ ጥራሕ እዩ። እንታይ እዩ እቲ ዝፍተን ኩሉ፣ ብጉዳይ ዳዊት፣ ኣነ ምስ ኢሳያስ ንነዊሕ ዓመት ኮይና ኣብዛ ዓዲ ዳርጋ ዘይፈተናዮ ዘይኳሕኳሕናዮ ማዕጾ የለን ማለት እዩ። ብፓርላማ ድዩ፣ ብካምፔን ድዩ፣ ብጋዜጠኛታት ጌርካ ድዩ፣ ብዝተፈላለየ መገዲ፣ ኣብዚ ዓዲ ብናይ ሽወደናውያን እንዳፈረምካ ድዩ፣ እቲ ዘይተገበረ፣ ዘይተፈተነ፣ ኣብ ናይ ጉዳይ ዳዊት ዘይተፈተነ ነገር የለን። እዚኣ ጥራሕ ዘይተፈተነት ነይራ። እቲ ቃልስና ስጋዕ እዚ ሰዓት እዚ ንነዊሕ ዓመታት ኣብ ውሽጢ ሽወደን ጸኒሑ፣ መንግስቲ ሽወደን ግን ጸማም እዝኒ ሂቡና ንዝኾነ ዝተፈላለየ ነገራት ማለት እዩ። ብናይ ጉዳይ ዳዊት ጥራሕ ዘይኮነ፣ ብጉዳይ 2% ተላዒሉ፣ 2% ጌጋ ምዃኑ ኩለን ፓርቲታት ናይ ሽወደን፣ እዚ ጌጋ እዩ፣ ከምዚ ተባሂሉ ብላክሜይል ክግበር የብሉን ኤርትራዊ ብላና ነይረን። ኣብቲ ሰዓት እቲ ምስ በጽሐ ጭብጢ የብልናን ኢሎም፣ ብሕቡእ ካሜራ ገይረ ኣቕዲሐ ሂበዮም ማለት እዩ። ነቲ ኤምባሲ ኤርትራ ብመዓስ እዩ? 2009 ድዩ ነይሩ ኢሳያስ? እዋ፣ 2009፣ 2010፣ 9፣ 2010፣ እወ፣ ከምኡታት ከባቢ ሰብ ሰዲደ ናብቲ ውሽጢ ብሕቡእ ካሜራ ቀዲሕና እታ ፊልም ሂበዮም። እታ ፊልም ወፂኣ፣ ንኩሉ ሰብ ሾክ ገይራ፣ ናይ ሽወደን ማዕከናት፣ ናይ ሽወደን ቴሌቪዥናት ኩለን ከቃልሕኦ ቀንየን። ኣብቲ ምርጫ ምስ በፅሐ እቲ ፓርላማ ግን ኖ ኢሎም ቮት ነቲ 2% ንምኽልካል ኣይንኽልክሎን ኢና ኢሎም። ንምንታይ ኢልካ ምስ ሓተትካዮም ሽዑ ኖ፣ ኖ፣ ምኽንያቱ እንድሕር ከምዚ ኢልና ነዚ ውሳኔ እዚ ወሲንና ንዳዊት ክገዶ እዩ። ብድሕሪኡ ከምዚ ዝተፈላለያ ሬድዮታት ሓገዝ ሓቲተን ካብ ሲዳ ማለት እዩ፣ ሰልዲ ክወሃበን ተፈቒዱላ እንከሎ መንግስቲ ሽወደን ጠጠው ኣቢልዎ። ንምንታይ ጠጠው ኣቢልዎ? ኖ፣ ኖ፣ እዚኣቶም ናይ ዲሞክራሲ ሰባት ስለ ዝኾኑ ሰልዲ ተሂብናዮም ንዳዊት ከኽፍአሉ እዩ። ሕጂ ነዛ ዳዊት ከነኽፍአሉ ኢና ብምባል ብጉዳይ ዳዊት ጥራሕ ዘይኮነ ንሕና ሽወደናውያን ኤርትራውያን ከማነይ እሱራት ኢና በዚ መንግስቲ ሽወደን። ዝኾነ ተወረደና በቲ ስርዓት ህግደፍ ዋላ ማለት ኣብ ኤርትራ ዘሎ ገዲፍናስ ኣብ ሽወደንስ ብዙሕ ነገራት እንድዩ ዝግበር፣ ክንደይ ዓይነት ብላክሜይላት ብዙሕ ነገራት እዮም ዝገብሩ። ነዚ ጭብጢ ሒዝካ ከማን ቀሪብካ እወ ንኣምነኩም ኢና፣ ግን ነዚ ጉዳይ እዚ እንድሕር ኣንጻሮም ገለ ጌርና ንዓና፣ ንዳዊት ክገደሉ ይኽእል እዩ፣ ጽባሕ ንጎ ከኽስሰና እዩ። ከምዚ እንዳበሉ ታሪኾም ከዓ ፍሉጣት እዮም ብኸምዚ። ምኽንያቱ እዚ ራውል ዋለንበሪ ዝበሃል ማሕበር፣ እቲ ራውል ዋለንበሪ ሽወደናዊ ዝነበረ ንኣይሁዳውያን ዝጣበቕ ዝነበረ ኣብ ራሻ ተኣሲሩ ሎሚ ጽባሕ ክነውፅኦ ኢና እናበሉ ንዓመታት ዝኣክል፣ ተዘይተጋግየ 30 40 ዓመት ክኸውን ይኽእል፣ ኣብ ራሻ ኣብ እስር ቤት እዩ ሞይቱ ዝራውል ዋለንበሪ። ብሽሙ እዩ እቲ ማሕበራት እቲ ተፈጢሩ ማለት እዩ። ልክዕ እዞም ማሕበር እዚኦም ከዓ ዝግደስሉ ናይ ዳዊት እቲ ኬዝ ሕደ ስለ ዝኾነ እዩ። ራውል ዋለንበሪ ሽወደናዊ ነይሩ፣ ዳዊት ይስሐቅ ሽወደናዊ እዩ። ሕጂ ንሳቶም ናቶም ኩሉ ግዜ ንመንግስቲ ሽወደን እንታይ ኢሎም እዮም ክልምንዎ ጸኒሖም ንዓመታት? ዳዊት ካልኣይ ራውል ዋለንበሪ ኣይትግበርዎ። ግን ሽወደን ናታ ክስታይ ኣይትቕይርን እያ። እዚ ጉዳይ እዚ ሕጂ ኣብ ፓርላማ ተላዒሉ፣ ምኽንያቱ እንታይ ሰሪሕኩም ከ? ኣብዚ 20 ዓመት ሲ ንዳዊት ሲ ንጣበቐሉ ኣለና፣ ማዕጾ ብዕጹ ማዕጾ ንዛረበሉ ኣለና ኢኹም ትብሉ። ኣብዘን 20 ዓመታት እዚኣተን እንታይ ከፍሪኹም? እንታይ ተባሃሂልኩም እንተኢልካዮም ከዓ፣ ኖ፣ ምስጢር ስለ ዝኾነ ኣይንዛረበሉን ኢና እንዳበሉ ን20 ዓመት ክኸዱ ጸኒሖም። ሕጂ ነዚ ጉዳይ እዚ ብዙሕ ክሲ ምስ በጽሖም ሓድሽ ኮሚሽን ተፈጢራ ኣላ ነዚ ጉዳይ እዚ ከተጻሪ፣ ነቲ መንግስቲ ኢንቨስቲጌት ክትገብሮ፣ ናይ ብሓቂ እቲ ጌርናዮ ዝብልዎ ነገር ተገይሩ ድዩ ኣይተገበረን ዝብል እዚ ኮሚሽን እዚ ተፈጢሩ ኣሎ። እቲ ኮሚሽን እንታይ ውጽኢት የምጽእ ንሪኦ ጉዳይ እዩ። ግን ሽወደን ተስፋ ቆሪጽና። ምኽንያቱ 20 ዓመት ዝኣክል ሓደ ዜግኡ ተኣሲሩ ወላ ሓንቲ ለውጢ ከምጽእ እንድሕር ዘይክእል ኮይኑ፣ እሞ ክልተ ሽወደናውያን ጋዜጠኛታት ኣብ ኢትዮጵያ ተኣሲሮም ኣብ ውሽጢ 2 ዓመት ከይኣኸሎም ከለዉ ተጣቢቖም በትን በትን ኢሎም ኣፍቲሖም ኣምጺኦሞም እዮም ነዞም ሰባት እዚኣቶም። ሕጂ እዚ ናይ ዓሌትነት ድዩ? ጸለምቲ ስለ ዝኾንና ዲና ንሕና እቲ ኬዝና ከምዚ ትገብርዎ ዘለኹም ወይስ ካልእ እንታይ ኣሎ እምበር ከ ትሰርሕሉ ዲኹም ኢልካ ብዙሕ ሕቶታት ይለዓሎም እዩ። በዚ ምኽንያት እዚ ድኹማት እዮም ክብል ይፈቱ። ብጣዕሚ የሕፍረንን፣ ንሓንሳእ ናባይ ተጋጢሙ ከማን ኣነ ከም ሽወደናዊት ኤርትራዊት ኣብ ገለ ዓዲ ከይደ ገለ ነገር ምስ ዘጋጥመኒ ንዓይ እንኮላይ ከምኡ እቲ ናይ ዳዊት ዕጫ ንዓይ እንኮላይ ይጽበየኒ ኮይኑ እዩ ዝስምዓኒ። ሶ ድኻም ናቶም እዩ ብምባል እዩ። ሶ እዚ ድሕሪ ኩሉ ተስፋ ምስ ቆረጽና ግን ፈቲና ከይፈተና ኣብዚ ካብ ዘይኮነ ኣብ ሽወደን ጥራሕ ኣይኮነን ተፈቲኑ፣ ኣብ ሕብረት ኤውሮጳ ንነዊሕ ዓመታት ፈቲና ነርና። እሳቶምም ከምኡ ሕደ በቲ ወገን ሰልዲ እንዳሃብካ ንመንግስቲ ኤርትራ፣ በቲ ሓደ ወገን ድማ ዜግኦም ከሎ ኤውሮጳዊ ዜጋ ኣብኡ ተኣሲሩ ከሎ ብዙሕ ስለ ዘይገበሩ፣ እስከ ካብዚ ወጻኢ እስከ ካልኦት ሃገራት እስከ ደፊረን ገለ ተገበራ ብምባል ኢና ናብ ካናዳ፣ ከምኡ ናብተን ካልኦት ዓድታት ከም በዓል US ካልኦት ዓድታት ንፍትን ዘለና ኣብዚ ሰዓት እዚ ማለት እዩ። ጽቡቕ። ሕጂ ቅድም ኢልኪ ከም ጠቐስክዮ ኣብ ሽወደን ተስፋ ስለ ዝቆረጽናስ ኣብ ካልኦት ሃገራት ብዝብል እሞ ካናዳ ድማ ቁሩብ ተስፋ ስለ ዝረኸብና ናብ ብካናዳ ተጀሚሩ ኣሎ ኢኺ ትብልን ዘለኺ። ቅድም ኢልኪ ሕጊ ወይ ኣክት ኣብ ዩናይትድ ስቴትስ እዩ መጀመርያ ጸዲቑ። ዩናይትድ ስቴትስ ከፈቲንኩም ዶ? ኣብዚ ኣብ ኣሜሪካ ከፈቲንኩም ዶ ነርኩም ቅድሚ ናብ ካናዳ ምኻድኩም? ኣብ ኣሜሪካ ኣይፈተናን ነርና ቅድሚ ሕጂ፣ ምኽንያቱ ኣብኡ እኹል ኔትወርክ ነዚ ጉዳይ እዚ ሕራይ ንሕና ከምዚ ኢልና ክንጣበቐልኩም ኢና ዝብሉ ኣይነበሩን። ምሳና ኣብ ጎንና ዝጸንሑ እቶም ናይ ራውል ዋለንበሪ ሪሰርች ሰንተር እዮም ነይሮም። ኖት እቶም ራውል ዋለንበሪ ሂውማን ራይትስ ሰንተር ኣይነበሩን፣ ምኽንያቱ ዝተፈላለየ ዓበይቲ ማሕበራት እዩ ነሱ ንባዕሉ። ሕጂ ግን ከም ዝበልኩኺ ድሕሪ ነዊሕ ኔትወርክ በትን በትን ኢልካ ከም በዓል ቢል ብራውደር ክንላለ ክኢልና፣ ካልኦት ካልኦት ዝተፈላለዩ ማሕበራት ኣብ ሰዓት እዚ ኣብዚ ቀረባ እዋን ኣብ ኣሜሪካ ክለዓል እዩ፣ ኣብቲ ናይ ኢንተርናሽናል ባር ኣሶሲዬሽን ከልዕልዎ እዮም ነዚ ጉዳይ እዚ። ሕጂ ኣብ ዝመጽእ ዘሎ ወርሒ ኣብ ሽወደንን ከምኡ ዝተፈላለየ ሂሪንግ ኣሎ ኢልና ኢልና ሕጂ ንሕና መንግስቲ ካናዳ ኣጽዲቕዎ ኣይጽደቖን፣ ካናዳ ተጽዲቓቶ፣ ሽወደን ፈትያ ከይፈተወት ከተጽድቖ ከም ትኽእል ነዚ ጉዳይ እዚ ንተኣማመን ኢና። ንመንግስቲ ኤርትራ ጥራሕ ዘይኮነ እቲ ጸቕጢ፣ ንመንግስቲ ሽወደን እንኮላይ ጸቕጢ ንምግባር እዩ። ምኽንያቱ ዜግኦም ተኣሲሩ ከሎ ካናዳ ንባዕላ ከም ዝገበረቶ ሽወደን ከምታ ኮይና ተባሂሉ ብዙሕ ጸቕጢ ክወርዶም እዩ። እሶም ከዓ ፈትዮም ከይፈተዉ ነቲ ጉዳይ ከጽድቕዎ ምዃኖም ስለ ንኣምን እዩ እንኮላይ ሶ ንመንግስቲ ሽወደን እንኮላይ ጸቕጢ ንምግባር እዩ። በዓል ኣሜሪካ ግን ከም ዝበልኩኺ ኣብ እቲ ስራሕ እንዳተገበረ እዩ ዘሎ ብሰዓት እዚ። ኣብ ኣሜሪካ ከነእቱ ናብ ካልኦት ሃገራት፣ ዓዲ እንግሊዝ፣ ካልኦት ዓድታትን እንዳተዳላናሉ ኢና ዘለና። ክንሪኦ ኢና ማለት እዩ። ኣዝዩ ኣድካሚ ስራሕ እዩ። ናይ ብዙሓት ሰባት ሓገዝ ዘድልየካ። ነዚ ጉዳይ እዚ ቅድሚ ሕጂ ዝሰርሕዎ ኣብተን ዓድታት እቲኣተን እንኮላይ ዓበይቲ ማሕበራት ኣብ ጎንኻ ክህልዋ ከለዋ ነዚ ጉዳይ እዚ ቅድሚ ሕጂ ዝገበርዎ ኢኻ ዝያዳ ትዕወት። ከምዚ ዓይነት ሰባት ኣይነበሩናን ቅድሚ ሕጂ። እቶም ምሳና ዘለዉ ብሰዓት እዚ እቶም ሰባት ግን ኣጆኹም ናብ ዝተፈላለየ ዓዲ ክንሕግዘኩም ኢና፣ በዚ ክንገብር ኢና እንዳሉ ዝተፈላለዩ ሰባት እንዳላለዩና እቲ ኔትወርክ እንዳሰፍሐ እንዳሰፍሐ ይመጽእ ኣሎ። ሶ ተስፋ ገብር ኣብዚ ሓጺር እዋን ኣብ ሰለስተ ኣርባዕተ ዓድታት እዚ ፋይል ክንገብር ዘ ሴም ማግኒትስኪ ኣክት። ትከታተልዎ ዘለኹም መደብ ካልኣይን ናይ መወዳእታን ክፋል ንመንግስቲ ኤርትራ ብሕጊ ማግኒትስኪ ክኽሰስ ብዛዕባ ዝግበር ዘሎ ፈተነ እዩ። ተዛተይቲ ሜሮን እስጢፋኖስን ኢሳያስ ይስሐቅን እዮም። መቸም ነዚ ኩሉ ምንቅስቃስ ክትገብር ገንዘብ ዝሓትት ይመስለኒ። ገንዘባዊ ዓቕምኩም ካበይ ኢኹም ትረኽብዎ? ገንዘብ የድልየኩም ዶ ወይስ እቶም ትካላት ባዕሎም ድዮም ዝኽእልዎ? ብዛዕባ እዚ ኸ ሜሮን? እዚ እትዮም ትካላት ባዕሎም ናይ ራውል ዋለንበሪ ፋውንዴሽን ንሶም ባዕሎም እዮም ዝሽፍንዎ ዘለዉ ኩሉ እቲ ነቲ ሕጋዊ ክስታያት ማለት እዩ። እቶም ንሕና ኣብዚ ጉዳይ እዚ ብድሕሪት ኮይና ክንሰርሕ ዝፀናሕና ግን ከም ሰብኣዊ መሰል ተጣበቕቲ ሰብኣዊ መሰላት መጠን ብውልቅና ኢና ክንገብሮ ፀኒሕና። ዋላ ሓንቲ ገንዘባዊ ሓገዝ ኣይተዋሃበናን። ብገንዘባዊ ነገራትም ኣየድልየናን። ጥራሕ ዶክመንት ምእካብን ሰባት ኣኪብካ ቴስቲሞኒ ምእካብ እዩ ነይሩ። እዚ ከዓ እንዳተሓጋገዝና ንሰባት በዚ ንዓ ክስቶ ትፈልጦ ኢኻ እሞ ንክስቶ ሕራይ ኣብሎ ንክስቶ ተዛረቦ እንዳበሃልካ ትፈልጦ ኢኻ ናይ ኤርትራውያን ነገር ምስትን ምስትን እንዳተዘራረብካ ተምፅኦ ነገር እዩ። ኣብዚ ጉዳይ እዚ ክርስዖ ዘይደሊ ሓደ ካብቶም ንነዊሕ ግዜ ምሳና ኣብ ጎንና ኮይኑ ክሕግዘና ዝፀንሐ መንግስተ ሰማያት የዋርሶ ኣሮን ብርሃነ እንኮላይ ኣብዚ ጉዳይ እዚ ነይሩ እዩ። ካብ መጀመርያ ምሳና ኣቐዲመ ዘይምጥቃሰይ ከማን ይቕሬታ። እሱም ዝተኻእሎ ከም ዓርኮምን መሳርሕቶምን ዝነበረ ነቶም ጋዜጠኛታት ብዙሕ ኣብዚ ጉዳይ እዚ ካብ መጀመርያ ኣትሒዙ እስካዕ እዚኣ እሱ ዝዓረፈላ ኣብዚ ምሳና ይፅዕር ነይሩ ይሰርሕ ነይሩ ማለት እየ። ሶ እዚ ብውልቅና ንገብሮ ዝፀናሕና እዩ። እቲ ካልእ ወፃኢታት ነቶም እንዳ ራውል ዋለንበሪ እንታይ ወፃኢታት ኣለዎም ኣይፈልጥን እየ፣ ግን ናይ ገንዘባዊ ከም ዝኽፈሉና ንሕና ነዚ ጉዳይ እዚ ክንገብሮ ይበሉናን ብናቶም ወፃኢታት እዮም ሽፍንዎ ዘለዉ። ዛጊድ ብዛዕባ ሕጂ እዚ መግለፂ ወፂኡ ኣሎ። እዚ ከምዚ ከይድታት መስርሕ ከም ዘሎ ይስማዕ ኣሎ። ዛጊድ ካብ መንግስቲ ኤርትራ ዝሰማዕኩምዎ ግብረ መልሲ ወይ ርእይቶ ኣሎ ዶ? ስጋ ሕጂስ የለን። ኣነ ዝሰማዕክዎ ስጋ ሕጂ የለን። ግን ክንሪኦ ኢና። ንግዜኡ ምናልባሽ ገለ መፅእ ክኸውን እምበር ስጋ ሕጂ ግን የለን። ምናልባሽ ሜሮን ሰሚዕኪ ዶ ገለ? ኣነ ኣይሰማዕኹን ዋላ ሓንቲ ስጋ ሕጂ የለን። ድሓር ብዙሕ ከዓኒ እዚ ጉዳይ እዚ ብዙሕ ኣይተቓልሐን ማለተይ፣ እቲ ፕሬስ ሪሊስ ዘምፃናሉ ኣኼባ ኣዳሊና ነርና። ኦፕን ነይሩ። ሓደ 100፣ 150 ዝኾኑ ሰባት ተኻፊሎሞ ነይሮም። ቨርቹዋል እዩ ነይሩ፣ ምክንያቱ ኣብ ዝተፈላለየ ዓዲ ስለ ዝነበርና። ካብቶም ኣብኡ ዝነበርና ንሶም እቶም ናይ ራውል ዋለንበሪ ፋውንዴሽን ንሳቶም ነይሮም። ኣብቲ ሪሰርች ዝነበሩ ሰባት ናይ ሪፖርተርስ ዊዝኣውት ቦርደርስ፣ ፔን ኤርትራ ተኻፊሎም ቫኔሳ። ነይሮም። ቫኔሳ ፀሃየ፣ ቢል ብራውደር ነይሩ። ሶ ሽዑ እዩ ከም ፓብሊክ ወፂኡ። ግን ብዙሕ ግዜ ኣብ ህዝብና ወይ ኣብ ዝኾነ እዋናት ኣብ ዜናታት እንድሕር ብእንግሊሽ ክኸውን ከሎ ናብ ትግርኛ እንድሕር ክስታይ ዘይሉ ብዙሕ ኣቓልቦ ይረክብን እዩ። ብኸምኡ ምስዚ ዘሎ ኩነታት እንኮላይ መስለኒ ብዙሕ ኣቓልቦ ይረኸበን። ሶ ብሕጂ ንሪኦ ጉዳይ እዩ። እቲ ፕሬስ ሪሊስ ሕጂ ብትግርኛ ምስ ፈነናዮ ዝያዳ ሰባት ክሓቱ ጀሚሮም፣ ሰባት ክዘራረብሉ ጀሚሮም ኣሎ። ኣብዚ መፅእ ዘሎ መዓልትታት ዝረአ ጉዳይ እዩ። እስካዕ ሕጂ ግን ዋላ ሓንቲ ነገር የለን። ሓራይ። ስለዚ ካብዚ ከይዲ እዚ ወይ ካብዚ መስርሕ እዚ ሜሮን ከም ሜሮን ኢሳያስ እውን እንታይ ኢኹም ትፅበዩ? እስኪ ትፅበይዎ ነገር ንገረኒ። ብኢሳያስ ክጅምር እሞ ድሓር ናብ ሜሮን። ኣነስ ፀቕጢ እየ ዝደሊ። እዚ ኩሉ ዓመታትስ ወላ ሓንቲ ለውጢ ይረኣና ኣሎ። ከምዚ ዓንቶይ ሜሮን ዝበለቶስ 20 ዓመትስ ስጋ ሕጂ ተኣሲሩ ኣሎ፣ ኩሎም ተኣሲሮም ኣለዉ። ሕጂ ገለ ለውጢ ፍትሒ እሳ ኢና ደሊና። ድሓር በዚ እንድሕር ዝሰርሕ ኮይኑ ዝበለፀ መንገዲ፣ ብካልእ እንድሕር ኮይኑ ከዓ ዝበለፀ። ግን በዚኣ ግን ብኩሉ እቲ ናቶም ፋይናንሻላዊ መንገዲ እንድሕር ተዓፅዩ ብቪዛ ካርድ፣ ብናይ ባንክ ትራንሳክሽን ብገለ ምናልባሽ ትንክፎም ክኸውን እዩ። ምናልባሽ ከዓ ለውጢ ከምፅእ ይኽእል እዩ። እሳ እያ እቲኣ ነገር። እሱ እዩ እቲ ዕላማ ናተይ፣ ለውጢ ከምፅእ ክፍታሕ። ኣረ ሜሮን፣ ትፅቢትኪ ካብዚ እንታይ ትፅበይ? ካብዚ ትፅቢተይ ከምቲ ኢሳያስ ዝበሎ እዩ። እቲ ማግነትስኪ ሳንክሽን ንኽፀድቕ ንዓኣቶም ከም ዘይገሹ ምግባር፣ ንዓኣቶም እቲ ገንዘባዊ ምልእኣኽን ምኽያድን ምውፃእን ዘይብሉ ዓቕሎም ኣፅቢብካሲ ገለ ፍታሕ ንምምፃእ እዩ። እዚ ነቲ ስርዓት ይልውጦ ኣይኮነን፣ ማለተይ ነቲ ስርዓት ግልብጥ ማለት ኣይኮነን። ግን ኩሉ ግዜ ከምዚ ዓይነት ፀቕጢ ኣብ ዝተፈላለየ ዓድታት ኣብነት ክንርኢ ከለና ለውጥታት ተራእዩ እሞ በዚ ምኽንያት እዚ ተስፋ ገብር ከምኡ ዓይነት ለውጥታት ክንርኢ፣ ኣትሊስት ንእሽተይ ፍታሕ በዞም እስራት እንድሕር ተጀሚሩ፣ ዋላ ንበሎ ደሓን በዲሎም እዮም ይብልዎም እቶም መንግስቲ ኤርትራ፣ ኣብ ፍርዲ ቀረቡን እዞም ሰባት እዚኣቶም። ዋላ ይቕረ ኢልካ ዲኻ ክትፈትሖም፣ ብህይወት ከም ዘለዉ ዲኻ ከተርኢ፣ ንስድርኦም ዲኻ ከተራኽብ፣ ገለ ነገርቲ ክመጽእ ኣለዎ። 20 ዓመት ዝኣክል እቶም ንዓለም ዝነውሑ እሱራት ጋዜጠኛታት ተባሂሎም፣ ከምዚ እንዳበልካ ስጋዕ መጨረሻ ክኸየድ ስለ ዘይከኣል፣ ቁሩብ ነቲ ስርዓት መዳኸሚ ክኾኖ ኢለ ተስፋ ገብር ማለት እዩ። ካብኡ ንላዕሊ የለን። ሕራይ። ቅድሚ ምዕጻውና ግን፣ ኢሳያስ ረኺብናካ ከለና ማለት እዩ። እስቲ ብዛዕባ ሓውካ፣ ብዛዕባ ዳዊት፣ ሰብ ክፈልጦ እደልዮ እየ ትብሎ፣ ብዛዕባኡ ክትገልጸልና፣ ሓንቲ ዕድል ክበካ እሞ ብኡ ክንውዲ ኢና። ዳዊትስ፣ ኣብ ሽወደን ብ80ታት እዩ መጺኡ። ደራሳይ እዩ ነይሩ። ኣብዚ ዓዲ ከሎ ከዓ ክልተ መጽሓፍ ጽሒፉ እዩ። ብትግርኛ። ድሓር፣ ጠቕሊሉ ዓዲ ተመሊሱ ብ91 92 ኣቢሉ ግን ይመላለስ ከዓ ነይሩ እዩ። መብዛሕትኡ ግዜ ግን ኣብ ዓዲ ይድሕልፎ ነይሩ እቲ ግዜኡ። ቅድሚኡ ከዓ ኣብ ዓዲ ከዓ ችልድረን ቲያትር ዝሰርሕ ነይሩ። ድሓር 97 ከዓ ምስ በዓል ኣሮን ጆሽዋ ስምረት ኮይኑ ከዓ እቲኣ ጋዜጣ መስሪትዋ ማለት እዩ። ዳዊት ብጣዕሚ ሰብ ድፈቱ እዩ። ሰብ ከዓ ኩሉ ሰብ እዩ ከዓ ድፈትዎ፣ ጥቕሚ ዘለዎ ጠባይ እዩ። ግን፣ ዋላ እንድሕና ሓቲትክኒ ስጋዕ ክንዲ ከም ዝእሰር ከማን፣ ንዑ ከማን ኣይገመቶን። ከምዚ ኣሮን ዝበለኒ ከማስስ፣ ድሓን ድሓን ክወፁ ገለ እዮም ድመስሎም ነይሩ ገለ ነይሩ። ግን፣ ንሕና ግን ተቃሊስና፣ ተቃሊስና ግን፣ ንዓለም ኣፍሊጥናዮ፣ ንዓለም ኣፍሊጥናዮ ከዓ፣ ኦኬ፣ ጽቡቕ እዩ፣ ግን ትርጉም ግን የብሉ። ስጋዕ ሕጂ ፈርቴ፣ ስጋዕ ሕጂ ኣብ እስር ቤት እዩ ዘሎ፣ ስጋዕ ሕጂ ኣይወፀን። ግን መብዛሕትኦም ከም ሲምቦል እዩ ኮይኑ፣ ንዓና ግን ሓውና ኢና። ዳዊት ከም ሰብ ኢና ንሪኦ። ብካልእ ወገን ከዓ እንድሕር ሲምቦል ኮይኑ ነቲ ናጻ ፕሬስ ናይ ኤርትራ ከዓ ጥዑም እዩ። ሕጂስ፣ በዛ ማግኒትስኪ ጌርና እንድሕር ወፂና ከዓ ዝበለጸ። ኣራይ፣ የቐኒለይ፣ የመስግነኩም፣ ሜሮን እስጢፋኖስ፣ ከምኡውን ኢሳያስ ኢሳቅ ካብ ሽወደን። ንግዜኹም፣ ኣዝየ የመስግነኩም። የቐኒለይ። የቐኒለይ። ብስነ ጥበባውያን ዮናስ ምሕረተኣብ ማይናስን ሜሪ ዘርኣብሩኽን ዝተደርፋ ደርፍታት ኣብ ናይጄርያ ብዝመደበሩ ኣፍሪማ ዝተባህለ ኣፍሪቃዊ ናይ ሙዚቃ ትካል ምስ ብሉጻት 12 ተሓጽዮም ኣለዉ። ኣፍሪማ ማለት ኦል ኣፍሪካ ሚውዚክ ኣዋርድስ ብሞያተኛታትን ኣብ ሙዚቃ እጀታ ዘለዎምን ኣህጉራዊ ኮሚቴ ዝምራሕ ኮይኑ፣ ዕላምኡ ብሩህ መጻኢ፣ ፍስሓን ሓድነት ኣህጉረ ኣፍሪቃን ዘማዕዱ እዩ። ሃብታም ኣፍሪቃዊ ክብርታትን ምዕቃብ ባህላዊ ሪማትን ይጽምብልን የተባብዕን፣ ብመሰረት ኣብ ዌብሳይት ኣፍሪማ ዝርከብ ሓበሬታ። ብኣፍሪቃውያን ስነ-ጥበባውያን ዝፈረዩ ስራሓት ሙዚቃ ብምውድዳር ድማ ንብሉጽ ስራሓት ይሽልም። ኮሜድያን፣ ሙዚቀኛ፣ ደራስን ኣላይን ዮናስ ምሕረተኣብ ማይናስ ብርክት ዝበሉ ስነ-ጥበባዊ ስራሓት ዘበርከተን ብዘቕርቦም እዋናውን ኣዘናግዕን ናይ ኮሜዲ ስራሓቱ ብብዙሓት ኣድነቕቱ ዝተረኸበ ሓደ ካብ ኤርትራውያን ኮሜድያን ሓደ እዩ። ድምፃዊት፣ ደራሲትን ዘያሚትን መንእሰይ ስነ-ጥበበኛ ሜሪ ዘርኣብሩኽ ድማ ክሳብ ሕጂ ኣርባዕተ ንጽል ደርፍታትን ሓደ ኣልቡምን ዘፍረየት ሓንቲ ካብ ሓደስቲ መንእሰያት ስነ-ጥበበኛታት እያ። ብእተቕርቦም ናይ እንግሊዝኛ ደርፍታት ኣብዚ ሕጂ እዋን ጽቡቕ ተፈላጥነት ካብ ዝረኸቡ ድምፃውያን መንእሰያት ሓንቲ እያ። ኣብ ናይ ሎሚ መደብ ቅሕጽም እምበኣር ብርሃነ በርሄ ምስዞም ክልተ ስነ-ጥበባውያን ኣጋይሽና ዝገበሮ ሓጺር ዕላል ይቕጽል። ስመይ ዮናስ ምሕረተኣብ ማይናስ ይበሃል። ኣብ ስነ ጥበብ ከዓ ከም ኮሜድያን፣ ሙዚቀኛ፣ ተወሳኺ ከም ዳይሬክተር ኮይነ ይነጥፍ ማለት እዩ። ብሓፈሻ ኣብ ቪድዮ ክሊፕን ኣብ ኮሜድን ሲ ብዙሕ ዝበለ ስራሓት ሰሪሐ ኣለኹ ክሳብ ሕጂ ማለት እዩ። ሜሪ ዘርኣብሩኽ ይበሃል። ከም ድምፃዊት፣ ገጣሚት ፕላስ ዘያሚት ኮላይ ይነጥፍ ኣለኹ። ክሳብ ሕጂ ካብ መጀመርታ ማለት እዩ ኣርባዕተ ሲንግል ዘርጊሐ ነይረ። ሕጂ ኮላይ እዛ ኣፕግሬድድ ትብል ኣልቡም 15 ደርፍታት ዘለዋ ኣልቡም ኮላይ ሕጂ ዘርጊሐ። ኣብዚ ቀረባ እዋን ኣብ ኣህጉራዊ መድረኽ እቲ ዝሰራሕኩሞ ክሊፕ ኣብ ውድድር ምስቶም ብሉፃት 10 ተሰሪዑ ኣሎ። ከመይ ነይሩ እቲ ውድድር? እታ ነዚ ትካል ሓፅያትኩም ዘላ ኣበይ እያ ትርከብ? እታ ተወዳዲራ ዘላ ሓሚላ ትብል ሜሎድራማ ወይ ኮሜዳዊት ደርፊ ኮይና፣ ኣብ ኣፍሪማ ከዓ ምስተን ብሉፃት ናይ ባህላዊ ቪድዮ ክሊፕ ምስተን 12 ተሓፅያ ኣላ። ኣፍሪማ ከዓ ሓደ ካብቶም ዓበይቲ ኣብ ኣፍሪቃ ካብ ዘለዉ ናይ ሙዚቃ ንመንእሰያት ዝሽልም ሓደ ዓቢ ትካል እዩ። ዓመታዊ እዩ ዝግበር። ስለዚ ኣብዚ ደረጃ እዚ ምብፃሕና ከዓ ብኣይ ጥራሕ ዘይኮነስ ከም ኤርትራውያን ንሕበን ማለት እዩ። ንሶም እዚ ንደሊ እዚ ኣይንደልን ኣይብሉኻን እዮም። ንሕና ግን ኩሉ ግዜ ክንሰርሕ እንከለና ከመይ ጌርካ ኣብ ኣህግራዊ መለክዒታት ወይ ኣብ ኣህግራዊ ሽልማታት ክበቅዕ ከም ዝኽእል ሓሲብናን ሰሪሕናዮ ማለት እዩ። ኣብ ኣፍሪማ ይኹን ኣብ ካልእ ውድድራት እውን ኣትዩ ኣሎ እዚ ስራሕ ናተይ ይኹን ናይ ሜሪ። ስለዚ ኣቐዲሙ ከዓ ብኣፍሪማ ኣብ ቀረባ ግዜ ስለ ዝውዳእ ኣብዚ ሕጂ ተሓቢርና ተመሪፃ ከም ዘላ ማለት እዩ። ሕራይ ሜሪ። እታ ንውድድር ተሓፅያ ዘላ ሓንቲ ካብተን ኣብ ኣልቡም ዘላ ደርፊ ላይስ ማለት እዩ። ካብተን ኣብቲ ኣልቡም ነበረ 15 ደርፊ ሓንቲ ማለት እዩ። ክንሰርሓ ከለና ንውድድር ኢልና ኢና ሰሪሕናያ። ኣብ ቤስት ፊሜል ኣርቲስት ኢን ኢስት ኣፍሪካ ትብል ካተጎሪ ኮላይ ተሓፅያ ኣላ። እቲ መለክዒታት ናብዚ ንኽትኣትዉ እንታይ ነይሩ እቲ መገምገሚ? ሓሚዳ ኣብ ባህላዊ ስራሕ ተፀቒጥላ ስለ ዝተሰርሐት፣ ከምኡ እውን ፅቡቕ ናይ ሙዚቃ ኣሬንጅመንት ኣለዋ። ተወሳኺ ፅቡቕ ናይ ሕብሪ ብሄር ምህላዋ ነቲ ውድድር ብቕዕቲ ወይ ብልፅቲ ክገብራ ካብ ዝኽእል ረቋሒታት ሓደ እዩ ማለት እዩ። እዚ እቲ ናብኡ ዘብፅሓ። ሜሪ ብወገንኪ? እታ ደርፊ ንውድድር ኢልና ኢና ሰሪሕናያ ካብ መጀመርታ። ሶ ኣብኡ ምስ ኣቕረብናያ ኮላይ ካብተን ዝቐረባ ደርፍታት ትበቂዓ ንውድድር ስለ ዝተባህለት ተሓፅያ። ምናልባት እስኪ ዝቐረበ እዋን ጀሚርና ኣብዚ ካብ ሃገርና ዝፈረዩ ፍርያት ኣብዚ ኣህጉራዊ መድረኽ ክቀላቀሉ ጀሚሮም ኣለዉ። ከም መቐፀልታ ናትኩም ከዓ እዘን ሰሪሕኩመን ዘለኹም ኣብዚ ደረጃ እዚ በፂሐን ኣለዋ እሞ ብሓፈሻ እንታይ ርእይቶ ኣለካ ኣብዚ? እቲ ዝቐረበ ደርፍታት ከባቢ 8800 ሙዚቃዊ ቪድዮ ክሊፕ እዩ ቀሪቡ። ካብዚ ከዓ ናተይ፣ ናይ ሜሪ፣ ከምኡ እውን ኣብ ስደት እትቕመጥ ሪሞን ተስፋይ ትበሃል እውን ኣላ ሳልሰይትና ማለት እዩ። ካብዚ ኩሉ ኣብኡ ዝቐረበ ደርፍታት ወይ ሙዚቃዊ ስራሓት ብሉፅ ኮይኑ ተረቂሑ ናይ ኤርትራዊ ስራሕ ኣብዚ ክመፅእ ከሎ ዝፈጥረልና ሓጎስ ንኩላትና ርዱእ እዩ። ስለዚ ድማ ንቐጻሊ ካብዚ ንላዕሊ ኣበርቲዕና ክንሰርሕ ጥራሕ እየ ኣነ ተስፋ ዝገብር ማለት እዩ። ማይነስ፣ እዛ ሓሚዳ ትብል ደርፍኻ ግጥምን ዜማን መን እዩ ሰሪሕላ? ናይ ክሊፕ ደረጃ መወዳእታ ንክትበፅሕ እቲ ነዚ ዘፍረየ ትካል ከ እንታይ ይበሃል? ሓሚዳ ብዮናስ ማይናስ ኢንተርቴይንመንት ብዝብል ብኣይ ኣብ ትሕተይ ምስ ዘለዉ መሳርሕተይ እያ ተሰሪሓ። ናይዚ ትካል እያ ከዓ ማለት እዩ። ግጥሚ ባዕለይ ገይረዮ፣ ድሓር ኣሕመድ ሸኽ ናብ ዓረብ ግጥሚ ቀይረልና። ብድሕሪኡ ሙዚቃ ናኦድ ፍትዊ ዝበሃል መንእሰይ ሰሪሕዋ። ዜማ እውን ኣነ ጀሚረያ፣ ንሱ እውን ብዙሕ ምቅያራት ገይሩ ዕሪዋ። ስለዚ እዚ እቲ ናይ ሓሚዳ ኣሰራርሓ። ንቪድዮ ዝምልከት ከዓ ስእሊ ኣቤል ተኸስተ፣ ኣቤል ቲሰ ስኢልዎ፣ ኤዲት ከዓ ኣቤል ሃይለ፣ ተዋሳእቲ ከዓ እቶም ምሳና ዝሰርሑ ማለት እዩ። በዚኦም እያ ተሰሪሓ። ምናልባት ኣብቲ ክስምዖ ከለኻስ ዓረብ ሙሉእ እዩ ዝመስል፣ ግን ከዓ ትግርኛ እዩ እሞ ሕጂ እቲ ላህጃ ኣብኡ ኣብ ምምፃእ እቲ ትጥቀመሉ ቃላትን እቲ ኣደማምፃን ከመይ ኣወሃሂድካዮ? እቲ ትግርኛ ብናይ ዓረብ ላህጃ ኢና ኢልናዮ። ትግርኛ እዩ ዝበዝሐ፣ ትግርኛ እዩ ዘለዋ፣ ዳርጋ 70% ትግርኛ እዩ። ስለዚስ እቲ ላህጃ እዩ ነቲ ትግርኛ እውን ዓረብ ኣምሲልዎ ዘሎ። ናይ ዓረብ ላህጃ ተጠቂምና ነቲ ትግርኛ ኣድሚፅናዮ ማለት እዩ። ሜሪ፣ ብዛዕባ ስራሓት ግጥምን ዜማን ብኸመይ ተሰሪሑ? ላይስ መጀመርታ ኣብ ናይ ቪድዮ ደረጃ ኣይበፅሐትን ደላ፣ ብኣውዲዮ ኮላ እያ ተሓፅያ ደላ። ዜማ ባዕለይ ሰሪሐዮ። ግጥሚ ኮላይ ምስ ድሪመር ጂ ዝበሃል ገጣማይ ኣሎ፣ ምስኡ ኮይና ኢና ፅሒፍናዮ። ሚውዚክ ፕሮዳክሽን ከዓ ብመለያ ኣብርሃም ተሰሪሑ ማለት እዩ፣ ኣሬንጅመንት ኩሉ። I thought you saw me when no one could and no one cared. But I heard you whisper that you cared more when you cared for none. Tell me, am I all you need? I know life's boring you down. Say I'm all you need now, boy, tell me. ናይ መወዳእታ ውፅኢት መዓስ እዩ ክንገር? ብኸመይ እዩ ኸ ናብቲ ናይ መወዳእታ ደረጃ ንኽበፅሕ እቲ ድምፂ ናይ ምሃብ? እቲ ሴረሞኒ ኣብ ሃገረ ናይጀርያ ከተማ ሌጎስ ማለት እዩ። ካብ ዕለት 19 ክሳብ ዕለት 21 እንዲ ደሎ ናይ ወርሒ 11 ሕዳር ውፅኢት ዝፍለጠሉ ከዓ እቲ ዕለት 21 ማለት እዩ። ክሳብ ዕለት 20 ግን ስቲል ቮቲንግ ኣሎ። ብድምፂ ሰብ እዩ እቲ ዓወት። ሶ ንኩሎም ናትና ፎሎወርስ ድማ ኣብ www.afrima.org ብምእታው ኣብቲ ተሓፂንዮ ዘለና ካታጎሪ ኣትዮም ድምፆም ንክህቡ ምሕተት ማለት እዩ። ስነ ጥበበኛ ዮናስ ምሕረተኣብ ማይነስ ከምኡ እውን ሜሪ ዓወት እምነየልኩም። የቐኒለይ። የቐኒልና። ኣሜን። ዓወቲ ኣፍሪማ ብድምፂኦም ዝምረፁ ኩሉ ድማ ብኣፍሪማ ኣካደሚ ኣብ ኦንላይን ጥራሕ እዩ ዝካየድ። ስነ ስርዓት ሽልማት እቲ ዕለት ድማ ናብ 84 ሃገራት ብቴሌቭዥን ብቐጥታ ከም ዝመሓላለፍ እውን እቲ ትካል ኣፍሊጡ ኣሎ። ኣብ ዘረባና ክቡራት ሰማዕቲ፣ ከም ኣካል ኣፍሪማ ኣዋር ቮይስ ማለት ድምፅና ዝብል ፕሮጀክት እውን የሰጉም እዩ። ዕላምኡ ናይ ትምህርቲ ሓገዝ ንዘድልዮም ቆልዑት ኣፍሪቃ ምሕጋዝን ናይ ትምህርቲ ንቕሓት ንምብራኽን እዩ። ኣፍሪማ ምስ ኮሚሽን ሕብረት ኣፍሪቃ እውን ብሽርክነት ከም ዝሰርሕ ኣፍሊጡ ኣሎ። ድምፂ ኣሜሪካ ትሰምዑ ኣለኹም ክቡራት ሰማዕትና። ቅድሚ 15 ዓመት ኣብዚ ወርሒ እዚ 2006 ዝዓረፈ ህቡብ ድምፃዊ ኣብርሃም ኣፈወርቂ ካብተን ቀዳሞት ደርፍታቱ ኣቤላ። ኣብርሃም ኣፈወርቂ ነብሲ ምሓር፣ ከምዚ ዝበልኮ ኣቐድማ ኣቢለ ቅድሚ 15 ዓመት ኣብዚ ወርሒ ጥቅምቲ እዩ ዓሪፉ። ሰማዕትናን ሎሚ ዝበልናዮ መደብ ነዚ ይመስል ነይሩ። ምሳና ስለ ዝጸናሕኩም ኣዚና ኢና ነመስግን። ብሩኽ ምሸት።